ሰላም ዝኸበርኩም ተዓዘብትና፣ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዝዛሙ ክትከታተሉና ብኽብሪ ንዕድም። ዝተላዕለ ተጻብኦታትን ተቋሪጹ ዝጸንሐ ኣብ ክልተ ዓመታት ዝካየድ መበል 15 ስፖርታዊ ንጥፈታት ሓይልታት ምክልኻል ኤርትራ ዝሓለፈ ዓርቢ 1 መስከረም ኣብ ትሕቲ ሰራዊት ሓበን ኣብ ስጡም መስርዕ ዝብል ቴማ ኣብ ከተማ ከረን ተኸፊቱ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ሓላፊ መኮንን ሓበሬታን ጉስጓስን ሚኒስትሪ ምክልኻል ኮሎኔል ሰለሞን ስዩም፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣዘዝቲ ግንባራትን ሰበ ስልጣን መንግስቲ፣ ዝተፈላለዩ ናይ ክብሪ ዕዱማት ኣፍቀርቲ ስፖርት ከተማ ከረንን ኣብቲ ናይ መኽፈቲ ኣጋጣሚ ተረኺቦም። ኩሉ ዕዱም በቦትኡ ድሕሪ ምሓዙ፣ እቲ መደብ ድማ ብዝኽረ ሰማእታት እዩ ፈሊሙ። ሓላፊ መኮንን ሓበሬታን ጉስጓስን ሚኒስትሪ ምክልኻል ኮሎኔል ሰለሞን ስዩም ኣብ መኽፈቲ ዘስምዖ ቃል ከኣ፣ ንኹሎም ዕድሚኦም ኣኽቢሮም ዝመጹ ብስም ሓይልታት ምክልኻል ኤርትራ ምስጋና ድሕሪ ምቕራብ፣ ሰራዊት ሓበን ኣብ ስጡም መስርዕ ዝብል ጭርሖ ምስ ዓወትን ተዛማዲ ሰላምን ልምዓትን ብሩህ መጻእን ድሕሪ ሓሙሽተ ዓመታት ብሰንኪ ቀዛፊ ለበዳ ሕማም ኮሮና ቫይረስን ስዒቡ ዝመጸ ፍሹል ኲናት ወያነን ይካየድ ምህላዉ ፍሉይ ተዘክሮ ዝሓድግ ምዃኑ ኣነጺሩ። እቲ ውድድራት ካብ 1 መስከረም ጀሚሩ ክሳብ 21 ጥቅምቲ ን51 መዓልታት ብክልቲኡ ጾታ ን10 እዝታት ኣጠቓሊሉ ብዝተፈላለየ ሓሙሽተ ዓውድታት ስፖርት ማለት ኩዕሶ እግሪ መርበብ፣ ኩዕሶ ሰኪዔት፣ ኣትሌቲክስ፣ ጨመተ ተኹስን ሰልፊ ሰራዊትን ልዕሊ 1500 ስፖርተኛታትን ደያኑን ዘካተተ ዓቢ መደብ ሓይልታት ምክልኻል ምዃኑ ኣብሪሁ። በዚ መሰረት ከኣ ሃገራዊ ሓድነትን መንነትን ዜጋታት ዘደልድል፣ ሃገር ዝሃንጽ፣ ስነ ምግባርን ተጻውሮን ዘለዎ ተባዕ ዜጋ ኮስኪሱ ዘዕቢ፣ ዝኾነ ዓይነት ፍልልያት ብምውጋድ ሓድነትን ፍቕርን ኣብ መንጎ ዜጋታት ዘማዕብልን ምስ ካልኦት ህዝብታት ምሕዝነት ዘደልድል፣ ብዓለም ደረጃ ኤርትራ ኣብ ስፖርታዊ ውድድራት ጽቡቕ ስእሊ ንኽህልዋ ዝያዳ ንኽትልለን ከምኡውን መንእሰያት ስፖርታዊ ተውህቦኦም ዝገልጽሉ መድረኽ ካብ ምዃን ሓሊፉ በብግዚኡ ንዘጋጥም ናይ ዕጥቂ ብድሆታት እናሰገረ ሓያል ተወዳዳርነት ዝመለለይኡ ብቑዕ ውሽጣዊ ውድድራት ከም ዝኾነ ብምጥቃስ፣ ድሮ 23 ዓመታት ኣቑጺሩ ምህላዉ ዝገለጸ ኮሎኔል ሰለሞን ስዩም፣ ሓይልታት ምክልኻል ኤርትራ ኣብ ርእሲ እቲ ዘለዎ ከቢድ ሃገራዊ ዕማም፣ ኣብዞም ዝተጠቕሱ ዓመታት ብዝሕን ዓይነታት ስፖርት ሃገር ኣብ ምዕቃብ፣ ቀጻልነቶም ኣብ ምውሓስን ምርግጋጽን ብክልቲኡ ጾታ ደረጅኡ ዝተሓለወ ኣበርክቶ ኣብ ምግባር ምጽንሑ ገሊጹ። ኣብ መደምደምታ ከኣ፣ ነዞም ታሪኻዊ ውርሻታት ስፖርት ኩሉ ኣባል ማሕበረሰብ ስፖርት ብኣካል ብዝጥዕም መንገዲ ግዜ ወዲቦም ንዕብየትን ምስትምቓር ወፍሪ ክገብሩ ብምጽዋዕ፣ ምጅማር ናይቲ ውድድራት ብወግዒ ኣበሲሩ። ብድሕሪ እዚ ንስፖርት ዝገልጽ ዝተፈላለየ ጣዕመ ዜማታትን ድራማን ብጉጅለ ባህሊ ዋልታ ድሕሪ ምቕራቡ፣ ኣብቲ መዓልቲ ዝተራኸባ ጋንታት ደቂ ተባዕትዮ ብድሆን ሰንጥቕን ነይረን። ተጻወትቲ ናይተን ጋንታት ምስ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ሓላፊ መኮንን ሓበሬታን ጉስጓስን ሚኒስትሪ ምክልኻል ኮሎኔል ሰለሞን ስዩም፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድሕሪ ምልላዮም፣ ጽቡቕ ናይ ጸወታ ግዜ ክኾንሎም ተመንዮምሎም። ብፌደራል ደያኑ ዝኾኑ ማእከላይ ዳኛ ሳምሶን ቢተው፣ ተሓጋገዝቲ ኤልክላ ገብረሃንስ፣ ሙሉጌታ ዑቕባስላሰ፣ መሓመድ ሓጎስ ኣማንን ዝተመርሐ ጸወታ ድማ ካብ ፈለማ ኣትሒዙ ብወገን ክልቲኤን ጋንታት መሳጢ ምንቅስቓስ ተራእዩ። ሰንጥቕ ብተደጋጋሚ ንሓላዊ ማዕጾ ብድሆ ሳሙኤል ስዩም ዋላ እኳ ሸቶ ንምምዝጋብ እንተተመላለስዎ ብቐሊሉ ዝሰልጥ ኣይነበረን። ብመንጽር እዚ ክረአ እንከሎ ግን ኣብ ምክልኻል ኣድሂቦም ዝወዓሉ ብኣቢሰሎም ቴድሮስ ዝዕለሙ ብድሆ ንጸወታ ናብ ረብሖም ንምቕያር ኣይተጸገሙን። ከም መሰረት ናይዚ ከኣ ብሉጽ ተጻዋታይ ናይቲ ግጥም ዝብል ክብሪ ዝተላበሰ ቤንሁር ጣዕመን ሃብቶም ክብረኣብን ኣብ ተቐራራቢ ግዜ ዘመዝገቦን ሸቶታት ብድሆ 2-0 ብምዕዋት ሰለስተ ነጥቢ ከሲባ ወጺኣ። ኣብ ዝሰዓበ መዓልቲ ጸወታት ኩዕሶ መርበብ እዩ ኣብ ሜዳ ግራንድ ሆቴል ኣሃዱሉ ፈሊሙ። ኣብቲ ማራኺ ኮይኑ ብክልቲኡ ጾታ ዝቐረበ ውድድራት ኣብ ናይ ደቂ ኣንስትዮ ሳዋ ንሓይሊ ኣየር ክንፊ፣ ሰንጥቕ ድማ ንበኒፈር ብተመሳሳሊ 2 ብ1 ክስዕራ እንከለዋ፣ ኣብ ናይ ደቂ ተባዕትዮ ድማ ሳዋ ንክንፊ፣ ሰንጥቕ ድማ ንቤኒፈር 2 ብ1 ስዒረነን። ኣብ ሰዓታት ድሕሪ ቀትሪ ዝተኻየደ ግጥማት ኩዕሶ እግሪ ደቂ ኣንስትዮ ክረአ እንከሎ፣ ብድሆን መኸተን ምሉእ 90 ደቓይቕ ካብ ነንሕድሕድ ዘይሰናነፋ ኮይነን ብምቕራበን ብዘይ ሸቶ ክፈላለያ እንከለዋ፣ ድሒረን ዝተጻወታ ጋንታት ክንፍን ሓሪናን ዝገበርኦ ጸወታ ብርክት ዝበለ ሸቶታት እዩ ተመዝጊቡ። ኣብቲ ሓሪና ጸብለሊላ ዝወዓለትሉ ከኣ እቲ ግጥም 8-0 ተዛዚሙ። ብሰንበት ንግሆ ዝተሰላሰለ ውድድራት ኩዕሶ ሰኪዔት ከኣ፣ ካብ ጾታ ደቂ ኣንስትዮ ዓንበርበብ ንንስሪ 68 ብ12 ክትዕወተላ እንከላ፣ ኣብዚ ጸወታ ጋንታኣ ክትዕወት 31 ሸቶታት ኣብ ሰኪዔት ዘቑጸረት ኣባል ክለብ ዓንበርበብ ሰምሃር ብርሃነ ኡካቻ ከኣ ብፍሉይ ደሚቓ ውዒላ። ሓሪና ድማ ምስ ሽዑላ ዝገበረቶ ጸወታ 68 ብ30 ንዓወታ ክውን ገይራቶ። ናይቲ መዓልቲ ኣብ መወዳእታ ዝተሰላሰለ ሳዋ ንመኸተ 63 ብ54 ስዒራታ። ኣብዛ ግጥም እዚኣ ከኣ ተጻዋታይ ሳዋ እስራኤል ሙሉጌታ ንጋንትኡ ተዓዊታ ንክትወጽእ 30 ሸቶታት ምዝጋብ ዝለዓለ ተራ ተጻዊቱ እዩ። ብዘይካዚ ኣብ ግጥማት ኩዕሶ እግሪ ደቂ ተባዕትዮ እንክረአ ሳዋ ንሓሪና 2 ብ1 ብጸቢብ ክትስዕራ እንከላ፣ ጋንትኡ ንክትዕወት ናሆም ዓንደብርሃን ከኣ ዝበለጸ ተጻዋታይ ዝብል ስም ተላቢሱ። ክቡራት ተኸታተልትና፣ ምስ ዝተፈላለዩ ኣካየድቲ ናይዚ ውድድር ዝገበርና ዕላል ቀዳም 9 መስከረም ኣብ ዝቐርብ ለሰ ስፖርት ተኸታተሉ። ኤርትራዊ ፕሮፌሽናል ተቐዳዳማይ ክለብ ሊድል ትሬክ ኣማኑኤል ገብረእግዚኣብሄር መበል 78 ግዜኡ ኣብ ዝካየድ ዘሎ ታሽዓይ መድረኽ ቮልታ ስጳኛ ምስ ቀዳሞት 10 ኣትዩ። ኣብዚ ናይ ትማሊ ካብ ካርታጌና ተበጊሱ ኣብ ኮላዶ ዲ ላ ጀሩስ ደ ቨክራቫክ ዝተዛዘመ ናይ 184.5 ኪሎ ሜተር ውድድር ተቐዳዳማይ ክለብ ቦራ ሃንስግሮ ጀርመናዊ ሌናርድ ካምና ብ4 ሰዓትን 28 ደቂቕን 59 ካልኢትን ቀዳማይ ኮይኑ ውድድሩ ክዛዘም እንከሎ፣ ኣብዛ ፈታኒት መድረኽ ካብ ፈለማ ኣትሒዙ ካብ ቀዳመይቲ ጉጅለ ከይተፈለየ ዝወዓለ ኤርትራዊ ኣማኑኤል ገብረእግዚኣብሄር ናይ ክለብ ሊድል ትሬክ ከኣ ራብዓይ ተርታ ሒዙ ውድድሩ ፈጺሙ። ኢጣልያዊ ማቴዮ ሶብሬሮ ካልኣይ ክኣቱ እንከሎ፣ ኣውስትራልያዊ ክሪስ ሃሚልተን ከኣ ሳልሳይ ደረጃ ሒዙ መዛዘሚ ሕንጻጽ ረጊጹ። ኣብዚ ክሳብ ሕጂ ዝተኻየደ ውድድር ናይ ግዜ ማልያ ኣሜሪካዊ ኣባል ክለብ ጃምቦ ቪዝማ ሴፕ ኩስ ኣብ ምቕላስ ኣሎ። ኣብ ናይ ነጥቢ ማልያ ኣውስትራልያዊ ካሊን ግሮቨስ ናይ ኣልፔሲን ዲስዩኒክ 158 ኣዋሂሉ ኣብ ምጉዓዝ ይርከብ። 52 ነጥቢ ዘለዎ ኣማኑኤል ከኣ መበል ታሽዓይ ደረጃ ኣሎ። ንብሉጽ ኣንበሳ ዓቐብ ኣብ ትወሃብ ማልያ 6 ነጥቢ ዝኣከበ ኣማኑኤል ገብረእግዚኣብሄር ካብ 29 ናብ 16 ሓኺሩ። 21 ነጥቢ ዘለዎ ኣርጀንቲናዊ ኤድዋርዶ ሴፑልቨዶ ናይ ክለብ ሎቶ ዴስቲኒ ድማ ኣብታ ማልያ ቀዳማይ ኮይኑ ዝርከብ ቅላሳ እዩ። ብጋንታ ደረጃ ጃምቦ ቪዝማ ብሓፈሻ 105 ሰዓትን 39 ደቂቕን 44 ካልኢትን ቀዳመይቲ ዘላ እያ። ናይ ኣማኑኤል ክለብ ሊድል ትሬክ ከኣ ኣብ መበል 16 ደረጃ ኮይና ናይ ዝመጽእ ውድድራታ ኣብ ምቁማት ኣላ። ቮልታ ስጳኛ ሎሚ ሶኒ ኣብ ዕረፍቲ ድሕሪ ምውዓል ጽባሕ ሰሉስ 10ይ መድረኽ ኣብ ከተማ ቫላዶሊድ ብዝካየድ ናይ 25.8 ኪሎ ሜተር ናይ ውልቂ ናይ ግዜ ውድድር ክቕጽል እዩ። ፈደሬሽን ኩዕሶ መርበብ ዞባ ማእከል ኣብ ኣገልግሎት ማእሰርትን ተሃድሶ ሰምበል ንዝርከቡ ዜጋታት ብምኽንያት ምጅማር ብረታዊ ቃልሲ ህዝቢ ኤርትራ ፍሉይ መደብ ብምስራዕ ምሕዝነታዊ ግጥም ኩዕሶ መርበብ ኣብ መንጎ ሻምፒዮን ካልኣይ ዲቪዥን ዞባ ማእከል ዝኾነት ጋንታ ሰላም ምስ ኣብ ተሃድሶ ዝርከቡ ጋንታ ሰምበል ውድድር ብምስራዕ ኣካይዱ። ቀንዲ ዕላማ ናይዚ መደብ ኣብ ተሃድሶ ዝርከቡ ዜጋታት ፍቕርን ሓልዮትን ምግላጽ፣ ከምኡውን ኣብ ዞባ ማእከል ንዝካየድ ንጥፈታት ኩዕሶ መርበብ ናይ ተሃድሶ ግዜኦም ምስ ወድኡ ናብ ስፖርት ተመሊሶም ኣበርክቶኦም ንኸዕዝዙ ንምግባር ምዃኑ ተገሊጹ። ዝሓለፈ ዓርቢ ባሕቲ መስከረም ካብ ሰዓት 8 ረፋድ ጀሚሩ ሓላፊ ፋይናንስ ሃገራዊ ፌደሬሽን ኩዕሶ መርበብ ኤርትራ ኣቶ ተኽሉ ዘርኣይ፣ ሓላፊ ምምሕዳር ናይ ሕጊ ተኣረምቲ ሰምበል ኣቶ በሪህ ወልደገርግሽ፣ ፕሬዚዳንት ፌደሬሽን ኩዕሶ መርበብ ዞባ ማእከል መምህር ብርሃነ ገብረእግዚኣብሄር፣ ሓላፊ ዳንነት ሃገራዊ ፌደሬሽን ኩዕሶ መርበብ ኤርትራ መምህር ቢንያም የማነ ምስ ተጻወትቲ ናይ ምልላይ ስነ ስርዓት ድሕሪ ምክያዶም፣ ጋንታታት ሰላምን ተሃደስቲ ጋንታ ሰምበልን ንሜዳ ወሪደን። ግጥም ናይዘን ጋንታት ኣዝዩ መሳጥን ተወዳዳርነት ዝተራእየሉ ሰሓብን ዝነበረ ኮይኑ፣ ከም ውጽኢቱ ድማ ጋንታ ሰላም ብድምር ውጽኢት 3 ብ2 ተዓዊታ። ቀዳማይን ሳልሳይን ሴት ጋንታ ሰምበል፣ ካልኣይ ራብዓይ ሴት ጋንታ ሰላም ብምዕዋተን፣ ዕውቲ ጋንታ ንምፍላጥ ናብ ሓምሻይ ሴት እየን ኣምሪሐን። ጋንታ ሰላም ድማ 16 ብ14 ብዝኾነ ውጽኢት ተዓዊታ። ኣብዚ ግጥም ፍሉይ ዝተራእየ እንተነይሩ፣ ጋንታ ተሃድሶ ሰምበል ብሉጻት ተጻወቲ ትውንን ሓያል ጋንታ ምዃና ዘመስከረትሉ ዘንጸባረቐትሉን ኣጋጣሚ ኮይኑ ሓሊፉ። በዚ መሰረት ድማ ካብ ጋንታ ተሃድሶ ሰምበል ብሉጻት ተኣረምቲ ዝኾኑ ኣፈወርቂ መብራህቱ፣ ፊልሞን ኢዮብ፣ ሙኒር ዳንኤል፣ ኣሌክሳንደር እስቲፋኖስ፣ ሓምድ ኣደም ክኾኑ እንከለዉ፣ ብሉጽ ኣጠዓማይ ካብ ጋንታ ሰላም ድማ ቤንሁር ጳውሎስ ብምዃን ተረቒሖም። ኣብ መደምደምታ ብሃገራዊ ፌደሬሽን ኩዕሶ መርበብ ኤርትራን ብጨንፈር ሚኒስትሪ ትምህርቲ ዞባ ማእከል ንምተባብዒ ዝኸውን ሓሙሽተ ኳዕሳሱ ክልተ ናይ ኩዕሶ መርበብ ኔት ተበርኪቱሎም። ካብ ፌደሬሽን ኩዕሶ መርበብ ዞባ ማእከል ዝበጽሓና ሓበሬታ መምህር ብርሃነ ገብረእግዚኣብሄር ኣብ ዘቕረቦ ጽሑፍ ገሊጹ። ሻምፒዮን ኩዕሶ እግሪ ዞባ ደቡብ ናይ ደቂ ኣንስትዮ ብውዕዉዕ መንፈስ ተዛዚሙ። እዚ ኣብ ከተማ ደቀምሓረ ካብ 27 ክሳብ 31 ነሓሰ ብዘይ ዕረፍቲ ን12 ንኡሳን ዞባታት ኣማእኪሉ ኣብ መንጎ ቀዳማይን ካልኣይን ዲቪዥን ክካየድ ዝቐነየ ግጥማት ኩዕሶ እግሪ ደቂ ኣንስትዮ ዝሓለፈ ሰሙን ተዛዚሙ። ኣብ ካልኣይ ዲቪዥን ካብ ዝተረኸበ ውጽኢት ቀዳመይቲ ዓረዛ ብ11 ነጥቢ ክትከውን እንከላ፣ ካልኣይቲ ሰገነይቲ ብ10 ነጥቢ፣ ሳልሰይቲ ማይምነ ብ9 ነጥቢ ብምዃን ውድድረን ፈጺመን። ካብ ቀዳማይ ዲቪዥን ኣብ መጀመርያ ዝተረኸባ ጋንታት ድባርዋ ዓዲ ቀይሕን እየን። ዝለዓለ ዓብላልነት ዝነበራ ጋንታ ድባርዋ ካብ ሳምራዊት ሃብታይን ማርታ ጠዓመን ክልተ ሸቶታት ምዝጋብ 2-0 ተዓዊታ። ቀጺለን ንሳልሳይ ዝተጻወታ ጋንታት መንደፈራ ምስ ዓዲ ዃላ ነበራ። እዚ ኣብ መንጎ እዘን ክልተ ጋንታት ዝለዓለ ህልኽ ዝተራእየሉ ግጥም ንተዓዘብቲ ዝማረኸ ነበረ። ይኹን እምበር ካብ ፈተና ሓሊፉ ዝተመዝገበ ሸቶ ኣይነበረን። መንደፈራ ብሸሞንተ ውህሉል ነጥቢ ሳልሰይቲ ኮይና። ኣብ መወዳእታ ንዋንጫ ዝተራኸባ ጋንታት ደቀምሓረ ምስ ሰንዓፈ እየን። እዘን ጋንታት ክልቲኤን ተወዳዳሪ ብቕዓት ሒዘን እየን ቀሪበን። ጋንታ ደቀምሓረ ብርክት ዝበለ ፈተነታት እኳ እንተካየደት ሓሳብ ልባ ክሰምረላ ኣይከኣለን። ዝተዋህበ ግዜ ብምኻሉ ከኣ እቲ ግጥም 0-0 ተዛዚሙ። ደቀምሓረ ድማ ብ13 ውህሉል ነጥቢ ናይ 2023 ሻምፒዮን ኮይና ተዓዊታ። ኣብ ካልኣይ ዲቪዥን ቀዳመይቲ ኮይና ዝተዓወተት ዓረዛ ብ11 ነጥብን 8,000 ናቕፋን ወርቂ መዳልያን ዋንጫን፣ ካልኣይቲ ሰገነይቲ ብ10 ነጥቢ 6,000 ናቕፋን ብሩር መዳልያን፣ ሳልሰይቲ ማይምነ ብ9 ነጥቢ 4,000 ናቕፋን ነሓስ መዳልያን ተሸሊመን። ካብ ቀዳማይ ዲቪዥን ቀዳመይቲ ኮይና ዝተዓወተት ደቀምሓረ ብ13 ነጥብን 12,000 ናቕፋን ወርቂ መዳልያን ዋንጫን፣ ካልኣይቲ ሰንዓፈ ብ10 ነጥብን 8,000 ናቕፋን ብሩር መዳልያን፣ ሳልሰይቲ መንደፈራ ብ8 ነጥቢ 6,000 ናቕፋን ነሓስ መዳልያን ካብ ኢድ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ፕሬዚደንት ፌደሬሽን ዞባ ደቡብ ኣቶ ዮናስ ካሕሳይ፣ ፕሬዚደንት ፌደሬሽን ዞባ ደቀምሓረ ኣቶ ሰመረ ኪዳነ፣ ሓላፊት ምክትታል ፌደሬሽን ደቂ ኣንስትዮ ወይዘሮ ምላሹ ይስሐቅ፣ ሓላፊት ምክትታል ፌደሬሽን ደቂ ኣንስትዮ ዞባ ደቡብ ወይዘሮ ዮርዳኖስ የማነ፣ ሓላፊት ኮሚሽን ባህልን ስፖርትን ዞባ ደቀምሓረ መምህር ኪዳነ ፍስሃየ፣ ሓላፊ ህግደፍ ንዞባ ደቀምሓረ ኣቶ ዳንኤል ደስታ፣ ሓላፊ ምክትታል ስፖርት ዞባ ደቡብ ኣቶ ሃይለማርያም ገብረመድህን ካብ ካልኦት ሓለፍትን ናይ ክብሪ ዕዱማትን ሽልማቶም ተቐቢሎም። በዚ መሰረት ኣብተን ዝተኻየደ ጸወታት ናይ ደቂ ኣንስትዮ ዓረዛ ናብ ቀዳማይ ዲቪዥን ክትሰግር ከላ፣ ዓዲ ቀይሕ ድማ ናብ ካልኣይ ዲቪዥን ምምላሳ ካብ ፌደሬሽን ኩዕሶ እግሪ ንኡስ ዞባ ደቀምሓረ ዝበጽሓና ሓበሬታ ገሊጹ። ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ውድድር ማውንቴን ባይክ ዩዝ ዳኮርሶን ብምኽንያት መዳለዊ ዙር ዞባ ማእከል ቀዳም 2 መስከረም 2023 ኣብ ጸጸራት ከባቢ መቓብር ሓርበኛታት ውድድራት ኣካይዱ። በዚ መሰረት ክሊ ዕድመ 13-14 ኣብ ዘካየድዎ ናይ 37.5 ኪሎ ሜትር ሴም ሃይለ ካብ ሳሊና ቀዳማይ ኮይኑ ክዕወት ከሎ፣ ተመስገን ኣስመሮምን ሻሎም ኣለምን ክልቲኦም ካብ ትጽቢት፣ ሮቤል ዳንኤል ካብ ገዛ ባንዳ፣ ፍረሰላም ሙሴ ካብ ትጽቢት፣ ላሜ ኪዳነ ካብ ገዛ ባንዳ፣ ማርዶካይ ሳምሶም ካብ ሳሊና፣ ሳምሶም ክፍላይ ካብ ኣሰር፣ ባህራም ወረደ ካብ ገጀረት፣ ሚልክያስ ሳሙኤል ካብ ሳሊና ከኣ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ቀጺሎም ዝተወዳደሩ ክሊ ዕድመ 15-16 እዮም። 150 ተቐዳደምቲ 41.4 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ተቐዳዳማይ ሚልክያስ ዳንኤል ወዲ ዓሰብ ካብ ጋንታ ትጽቢት ድማ ንመወዳድርቱ ብዘደንቕ ብቕዓት ረቲዑ ቀዳማይ ኮይኑ ተዓዊቱ። ደቂ ጋንትኡ ዳይሞን ሰለሙን ሰናይ ተኸስተን ድማ ካልኣይን ሳልሳይን ብምዃን ስዒቦሞ ተዓዊቶም። ተቐዳደምቲ ዮናታን ተስፊትን ሻም ኣማንን ክልቲኦም ካብ ሳሊና፣ ሳሙኤል ዮሃንስ ካብ ጽንዓት ድማ ካብ ራብዓይ ክሳብ ሻድሻይ ነጥቢ ተማቒሎም። 54 ኪሎ ሜትር ካብ ሸፈኑ ክሊ ዕድመ 17ን ልዕሊኡን ዘመዝገበ ውጽኢት ከኣ፣ ዮቤድ ኤፍሬም ካብ ጎዳይፍ ቀዳማይ ኮይኑ ክዕወት ከሎ፣ ኖህ ተኽለሃይማኖት ካብ ኣርባዕተ ኣስመራ፣ ኤስሮም ያዕቆብ ካብ ኣኽርያ፣ ሚልክያስ ጸሃየ ካብ ጎዳይፍ፣ መድሃኔ ዘሪት ካብ ትጽቢት፣ ንፍታሌም ኤፍሬም ካብ ኣኽርያ ካብ ካልኣይ ክሳብ ሻድሻይ ተርታ ሒዞም ውድድሮም ፈጺሞም። ቀጺለን ውድድረን ካብ ዘካየዳ ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ነይረን። 44 ተቐዳደምቲ ድማ ኣብ መስርዕ ተረኺበን ውድድረን ጀሚረን። ከምዚ ዓይነት ብዝሒ ቁጽሪ ኣብ ደቂ ኣንስትዮ ከኣ ንፈለማ ግዜ እዩ በሪኹ ተራእዩ። እዚ ዝኾነሉ ምኽንያት ድማ እተን ኣብ ግራስሩት ክሳተፋ ዝቐነያ ተቐዳደምቲ ንኡሳን ምምሕዳራትን ተቐዳደምትን ብጋንታ ጠርኒፈን ብምስታፈን እዩ እሞ፣ እተን ዝተረፋ ንኡሳን ምምሕዳራት ከኣ ተሳትፎአን ከዕዝዛ ለበዋ ኣቕሪቦም። ናብ ውጽኢት ምስ እንምለስ ከኣ፣ ተቐዳዳሚት ሲዶና ሃብቶም ካብ ሰራየር ሳዋ ንዝተዳለወላ ናይ 45 ኪሎ ሜተር ውድድር ቀዳመይቲ ኮይና ክትዕወተሉ ከላ፣ ጓል ጋንታ ሲልቫና ወልደሚካኤልን ቤትኤል ክፍላይ ካብ ጽንዓትን ድማ ስዒበና። ተቐዳደምቲ ሃና ኣየለ ካብ ገላነፍሒ፣ ሊድያ ተኪኤ ብውልቂ፣ ሰምሃር ኣብርሃም ካብ ጽንዓት ድማ ድሕረን ሕንጻጽ ምርጋጽ ካብ ሳልሰይቲ ክሳብ ሻድሸይቲ ተዓዊተን። ኣብ መወዳእታ ውድድሮም ካብ ዘካየዱ ዩዝ ተቐዳደምቲ ዳኮርሶ ኣብ ዘካየድዎ መሳጢ ውድድር ናትናኤል ተሾመ ካብ ጽንዓት ቀዳማይ ኮይኑ ክዕወት ከሎ፣ ኣዶናይ ቃልኣብ ካብ ናትና፣ ኪዳነ ሙሉብርሃን ብውልቂ፣ ኣቤል ሳሚ ካብ ናትና፣ ማቴዎስ በርሀ ካብ ኤርተል፣ ዳንኤል መሓሪ ካብ ንስሪ ክሳብ ሻድሻይ ብቐደም ተኸተል ተዓዊቶም። ብተወሳኺ ብፌደሬሽን ብሽክለታ ዞባ ማእከል ተወዲቡ ክሰላሰል ዝቐነየ ውድድር ተካእቲ ተቓደምቲ ግራስሩት ማውንቴን ባይክ ኣብ ኤክስፖ ከባቢ ሓምሻይ መደበር ፖሊስ ብናይ ሳልሳይ መድረኽ ተዛዚሙ። በዚ መሰረት ክሊ ዕድመ 14፣ 15፣ 37.5 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ዓባይ ጉጅለ ብሓባር ኣብ ዘካየድዎ ቅጽበታዊ ውድድር ከኣ ተቐዳዳማይ ናሄር ኣምባሳጀር ካብ ኣርባዓ ኣስመራ ቀዳማይ ኮይኑ ብምዕዋት ንውልቁን ንጋንቱ ነጥቢ ኣመዝጊቡ። ናሆም ሰለሙን ፓራዲዞ፣ ሙሴ ሳምሶን በሪኽ፣ በረኸት ኣማኑኤልን ማርዶካይ ነጋሽን ክልቲኦም ካብ ገዛ ባንዳ፣ ናታን ሳሙኤል ዕዳጋ ሓሙስ ከኣ ካብ ካልኣይ ክሳብ ሻድሻይ ናይ ሳልሳይ መድረኽ ዓወት ኣንጸባሪቖም። ብሓፈሻ ብውህሉል ነጥቢ ዝተዓወቱ ተቐዳደምቲ ከኣ ቀዳማይ ናሄር ኣምባሳጀር ካብ ኣርባዓ ኣስመራ ብ19 ነጥቢ፣ ካልኣይ በረኸት ኣማኑኤል ካብ ገዛ ባንዳ ብ10 ነጥቢ፣ ሳልሳይ ሰለሙን ተስፋኣለም ካብ ኣርባዓ ኣስመራ ብ9 ነጥቢ፣ ብጋንታ ከኣ ኣርባዕተ ኣስመራ ብ29 ነጥቢ ተዓዋቲት ኮይና። ብዘይካዚ 34.5 ኪሎ ሜተር ካብ ሽፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ካብ ዘካየዶ ጸወታ፣ ተቐዳዳሚት ዕድል ተስፋ ገርግሽ ካብ ምምሕዳር ንኡስ ዞባ ሰምበል ኣብ ሰለስተ መድረኽ ብዘይተቓጻጺት ቀዳሚት ኮይና ክትዕወተሉ ከላ፣ ሉዋም ተኽሎም ካብ ጋላ ነፍሒ፣ ቤትኤል ርእሶም፣ ዮርዳኖስ መብራህቱን ክልቲኤን ካብ በሪኽ፣ ዮሳን የማነ ካብ ሰምበል፣ ናኣሚ ተወልደ ካብ በሪኽ ከኣ ካብ ካልኣይቲ ክሳብ ሳልሰይቲ ተርታ ሒዘን ውድድረን ፈጺመን። ብውህሉል ነጥቢ ዝተዓወታ ተቐዳደምቲ ከኣ ቀዳመይቲ ዕድል ተስፋ ገርግሽ ካብ ምምሕዳር ንኡስ ዞባ ሰምበል፣ ካልኣይቲ ልዋም ተኽሎም ካብ ጋላ ነፍሒ፣ ሳልሰይቲ ቤትኤል ርእሶም ካብ በሪኽ፣ ብጋንታ ከኣ ምምሕዳር ንኡስ ዞባ ሰምበል ጸብለል ኢላ። ቀጺሎም ውድድሮም ዘካየዱ ተቐዳደምቲ ክሊ ዕድመ 17ን ልዕሊኡን እዮም ነይሮም። 49.5 ኪሎ ሜተር ከኣ ሸፊኖም። ኣብ መወዳእታ ዘካየድዎ መሳጢ ውድድር ከኣ ተቐዳዳማይ ዮሴፍ ለገሰ ትራቮሎ፣ ሆሴእ ሰለሙን ካብ ጎዳይፍ፣ ኣሌክሳንደር ህብትዝጊ ካብ ሰምበል፣ ሄኖስ ቃልኣብ ካብ ዕዳጋ ሓሙስ፣ ተመስገን ሳሙኤልን ዩኤል ስብሃትለኣብን ክልቲኦም ካብ ጎዳይፍ ካብ ካልኣይ ክሳብ ሻድሻይ ተዓዊቶም። ተቐዳደምቲ ዩኤል ስብሃትለኣብ ካብ ጎዳይፍ፣ ሄኖስ ቃልኣብ ካብ ዕዳጋ ሓሙስ፣ ኣሌክሳንደር ህብትዝጊ ካብ ሰምበል ከኣ ብውህሉል ነጥቢ ዝተዓወቱ ክኾኑ እንከለዉ፣ ብጋንታ ድማ ንኡስ ዞባ ጎዳይፍ ብ25 ነጥቢ ተዓዋቲት ኮይና። ዕዉታት ሽልማቶም ኣብ ስታዲየም ኣስመራ ኣብ ዝዳሎ መዕጸዊ ስነ ስርዓት ውድድራት ግራስሩት ክዕደሉ ምዃኖም ድማ ህዝባዊ ርክባት ተኽሊት ኢሳቕ ሳንዲያጎ ገሊጾም። ኣብ ከተማ ዓዲ ቀይሕ ንሽዱሽተ ሰናብቲ ክካየድ ዝቐነየ ውድድራት ቅድድም ብሽክለታ ኣርባዕተ ዲቪዥናት ዝሓለፈ ሰንበት ብዙሓት ኣፍቀርቲ ስፖርትን ተዓዘብትን ኣመሓደርትን ኣብ ዝተረኸቡ ተዛዚሙ። ኣብቲ ናይ መዕጸዊ ስነ ስርዓት ኣቦ ወንበር ቅድድም ብሽክለታ ንኡስ ዞባ ዓዲ ቀይሕ መንእሰይ ዓብዳት ዓብደላ ኩሎም ተወዳደርቲ ብምሉእ ዓቕሞምን ኒሕን ከም ዝተወዳደሩ፣ ቀጻልነት ንምውሓስ ካብ ውልቂ ናብ ጋንታ ተሰጋጊሮም ከም ዘለዉ፣ ምምሕዳር ከባቢ ንኩለን ዲቪዥናት ድማ ኣብ ጋንታታት ናይ ምሓዝ ዓቕመን ከበርኾ ብምግላጽ፣ ነዚ ውድድራት ዕዉት ንምዃን ንዝጸዓሩ መሻርኽቲ ኣመስጊኑ። ግዝያዊ ኮሚሽን ስፖርት ንኡስ ዞባ ዓዲ ቀይሕ መምህር ኣማኑኤል መልኣከ ብወገኑ፣ ውድድራት ብውዕዉዕ መንፈስ ህልኽ ዝመልኦ ምንባሩ ብምሕባር፣ ብዘይ ምስልካይ ከም ዘካየድዎ ኣብሪሁ። ስፖርት ንምዕባይ ኩሉ ማሕበረሰብ ተዋሃሂዱ ክሰርሕ ድማ ጸዊዑ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ከም መቐጸልታ ናይቲ ዝካየድ ዘሎ ስፖርታዊ ንጥፈታት ኮይኑ፣ ብዓቢኡ ድማ ኣብ ቅድድም ብሽክለታ ኣዝዩ ተስፉ ዝኾነ ውድድራት ብኩሉ መልክዕ ምንባሩ ኣብሪሁ። ስለዚ ኸኣ በዚ ሕጂ ተበጊስዎ ዘሎ ንኽምዕብልን ክሕይልን ኩሉ ኣካላት ክሳተፎ ክስዕቦን ይግባእ ኢሉ። ስፖርት ናብ ዝለዓለ ደረጃ ክበጽሕ ቃል ንኣቱ ድማ ኢሉ። በዚ መሰረት ኣብቲ ዝተኻየደ ውድድራት ቅድድም ብሽክለታ ካብ ቀዳማይ ዲቪዥን ቀዳማይ ሄኖክ ዑቕባይ ብ62 ነጥቢ ወርቂ ሜዳልያን 1000 ናቕፋን፣ ብመንእሰይ ሓጎስ ሃይለ ወናኒ ኤሌክትሮኒክስ ብላላ ዝተዋህበት መተባብዒ 32 ኢንች ፍላት ቲቪን ክሽለም እንከሎ፣ ካልኣይ ዳንኤል ግርማይ ብ41 ነጥቢ ብሩር ሜዳልያን 800 ናቕፋን፣ ሳልሳይ ኢዮብ ግርማይ 35 ነጥብን ነሓስ ሜዳልያን። ካብ ካልኣይ ዲቪዥን ቀዳማይ ሃኒባል ሰሎሞን ብ49 ነጥብን ወርቂ ሜዳልያን 800 ናቕፋን፣ ካልኣይ ሜሮን ፍስሃ ብ40 ነጥብን ብሩር ሜዳልያን 600 ናቕፋን፣ ሳልሳይ ዮሃንስ ተስፋኣለም ብ18 ነጥቢ ነሓስ ሜዳልያን 400 ናቕፋን ክሽለሙ ክኢሎም። ኣብ ናይ ደቂ ኣንስትዮ ቀዳመይቲ ሚካል ክፍሎም ብ39 ነጥቢን ወርቂ ሜዳልያን 800 ናቕፋን፣ ካልኣይቲ ሙቆት ተስፋሃንስ ብ31 ነጥቢ ብሩር ሜዳልያን 600 ናቕፋን። ብዘይካዚ ድማ ካብ ዘርኡ ዝተባህለ ውልቀ ሰብ መተባብዒ ጎማ ብሽክለታ ረኺባ እያ። ሳልሰይቲ ዝኾነት ኤልዳና ክብሮም ብ21 ነጥቢ ነሓስ ሜዳልያን 500 ናቕፋን፣ ራብዐይቲ ኮኾብ ሓጎስ ብ20 ነጥቢ መተባብዒ 300 ናቕፋ ዝረኸበት እያ። ካብ ሳልሳይ ዲቪዥን ንኣሽቱ ቀዳማይ ዮናስ ክብሮም ብ33 ነጥቢ ወርቂ ሜዳልያ፣ ካልኣይ ሳሙኤል ጋይም ብ30 ነጥቢ ብሩር ሜዳልያ፣ ሳልሳይ ክብሪ ተኪኤ ብ22 ነጥቢ ነሓስ ሜዳልያ። ብደረጃ ጋንታ ድማ ቀዳመይቲ ምምሕዳር ከባቢ ሓይለባ ብ108 ነጥቢ ዓባይ ዋንጫ ክትረክብ እንከላ፣ ካልኣይቲ ምምሕዳር ከባቢ ሕሸምለ ብ68 ነጥቢ፣ ሳልሰይቲ ምምሕዳር ከባቢ ሃዳሙ ምስክር ወረቐት ተዋሂበን እየን። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ከም ዝተቐበሉ ካብ ወኪል ኣገልግሎት ዜና ንኡስ ዞባ ዓዲ ቀይሕ ሚልዮን ኣፈወርቂ ዝበጽሓና ሓበሬታ ኣረዲኡ። ብፌደሬሽን ቅድድም ብሽክለታ ዞባ ደቡብ ተወዲቡ ንሰለስተ መድረኻት ዝሸፈነ ጎብለል ዞባ ደቡብ መን ኮነ ዝተሰምየ ውድድር 1 መስከረም 2023 ኣብ ከተማ ዓዲ ቀይሕ ፈሊሙ። ኣብዚ ትሽዓተ ንኡሳን ዞባታት ዝተሳተፍኦ ውድድር ዓርቢ 1 መስከረም ፈለማ መዓልቲ ኣብ ናይ ክራይተርዩም ማለት ናይ ግዜ ውድድር ተቓደምቲ ጁኒየር ኣብ ዝተሰርዓሎም ኣርባዕተ ቅጽበታዊ ውድድር ኣብ ራብዓይ ዙርያ ቀዳማይ ሴም ተስፋኣለም ካብ ደቀምሓረ፣ ካልኣይ ኤቨን ጎይቶም ካብ ድባርዋ፣ እዮብ ግደይ ዓዲ ቀይሕ፣ በረኸት ተስፋይ መንደፈራ። ኣብ ዝቐጸለ ሻምናይ ዙርያ ሴም ተስፋኣለም ደቀምሓረ፣ ኣደም ተስፋሚካኤል ደቀምሓረ፣ ዮናታን ሚካኤለ ሰገነይቲ፣ በረኸት ተስፋይ ካብ መንደፈራ። ኣብ ዝቐጸለ 39.8 ኪሎ ሜትር ማለት 12 ዙርያ ከኣ ንፍታሌም ጽገ፣ ሃኒባል መንግስተኣብ ዓዲ ቀይሕ፣ ዮናታን ተኽለ ድባርዋ፣ ሳሎማን ዓብዱ ካብ ደቀምሓረ እዮም። ኣብ መዛዘሚ ኣብ መበል 15 ዙርያ ዝነበረ ድማ ሴም ተስፋኣለም ደቀምሓረ፣ እዮብ ግደይ ዓዲ ቀይሕ፣ ናትናኤል ጸጋይ ድባርዋ፣ ኣደም ተኽለ ደቀምሓረ፣ ኤቨን ጎይትኦምን እዮም። ብድምር ዕዉታት ቀዳማይ ሴም ተስፋኣለም ካብ ደቀምሓረ ብ15 ነጥቢ፣ ካልኣይ ናትናኤል ጸጋይ ድባርዋ ብሽዱሽተ ነጥቢ፣ ብድምር ነጥቢ ዝረኸቡ ድማ ሴም ተስፋኣለም ካብ ደቀምሓረ ብ15 ነጥቢ፣ ናትናኤል ጸጋይ ድባርዋ ሽዱሽተ ነጥቢ፣ እዮብ ግደይ ድማ ሳልሳይ ኮይኑ። ኣብ ናይ ደቂ ኣንስትዮ ኣብ ዘካየድዎ ናይ 13 ዙርያ 33.8 ኪሎ ሜትር ከኣ ኣብ ሳልሳይ ዙርያ ቤትኤል ኤፍሬም መንደፈራ፣ ሄርሜላ ሳይሞን መንደፈራ፣ ሊድያ ኣፈወርቂ ድባርዋ፣ ቤተልኤም ቴድሮስ መንደፈራ፣ ኣብ ዝሰዓበት ሻድሸይቲ ድማ ሄርሜላ ሳይሞን መንደፈራ፣ ቤትኤል ኤፍሬም መንደፈራ፣ ናርዶስ ጸጋይ ደቀምሓረ፣ ኣድያም ተስፉ ካብ ደቀምሓረ። ኣብ ታሽዓይ ዙርያ ቤትኤል ኤፍሬም መንደፈራ፣ ናርዶስ ጸጋይ ደቀምሓረ፣ ሄርሜላ ሳይሞን መንደፈራ፣ ሊድያ ኣፈወርቂ ካብ ድባርዋ ብምዃን እየን። ኣብ መወዳእታ ዝነበረት ናይ 13 ዙርያ ከኣ ቤትኤል ኤፍሬም ብ23 ነጥቢ መንደፈራ፣ ሄርሜላ ሳይሞን ብ19 ነጥቢ መንደፈራ፣ ናርዶስ ጸጋይ ብ10 ነጥቢ ካብ ደቀምሓረ። ተቐዳደምቲ ኤሊት ወይ ድማ ዓበይቲ ኣወዳት ኣብ ዘካየድዎ ናይ 17 ዙርያ 43.8 ኪሎ ሜተር እዩ። ኣብ ቀዳመይቲ ራብዓይ ዙርያ ናትናኤል ግርማይ መንደፈራ፣ ኢሳያስ እንድርያስ ደቀምሓረ፣ ሄኖክ ዑቕባይ ዓዲ ቀይሕ፣ ሮቤል ከሰተ ካብ ዓዲ ዃላ። ኣብ ሻምናይ ዙርያ ዘሚካኤል ስእለ መንደፈራ፣ ተመስገን ነጋሲ ድባርዋ፣ ሻሎም ክብሮም ዓዲ ቀይሕ፣ ዓብደላ ዑዘዲን ካብ መንደፈራ። ኣብ 12 ዙርያ ተመስገን ነጋ ድባርዋ፣ ኤልያስ እንድርያስ ደቀምሓረ፣ ሄኖክ ዑቕባይ ዓዲ ቀይሕ፣ ሮቤል ከሰተ ካብ ዓዲ ዃላ። ኣብ 17 ናይ መወዳእታ ዝተሰርዐ ድማ ኤልያስ እንድርያስ ደቀምሓረ፣ ናሆም ወልደስላሰ ድባርዋ፣ ዳንኤል ግርማይ ዓዲ ቀይሕ፣ ቢዘን እስቲፋኖስ ካብ ደቀምሓረ። ብድምር ከኣ ኤልያስ እንድርያስ ካብ ደቀምሓረ 14 ነጥቢ ክእክብ እንከሎ፣ ተመስገን ነጋ ካብ ደቀምሓረ ሸውዓተ ነጥቢ፣ ሄኖክ ዑቕባይ ካብ ዓዲ ቀይሕ ሽዱሽተ ነጥቢ ረኺቦም። ኣብ ዝሰዓበት 2 መስከረም ዝቐጸለ ብናይ ግዜ ናይ ጋንታ ውድድር ካብ ከባቢ ሓዋጹ ናብ ከተማ ዓዲ ቀይሕ ብዓበይቲ ዝጀመረ 8 ኪሎ ሜተር እዩ ሸፊኑ። ብጋንታ ከኣ ቀዳመይቲ ንኡስ ዞባ ዓዲ ቀይሕ፣ ካልኣይቲ ንኡስ ዞባ ድባርዋ፣ ሳልሰይቲ ንኡስ ዞባ ዓዲ ዃላ ብምዃን እየን። ብውልቂ ቀዳማይ ሻሎም ክብሮም ካብ ዓዲ ቀይሕ፣ ካልኣይ ሄኖክ ዑቕባይ ካብ ዓዲ ቀይሕ፣ ሳልሳይ ዳንኤል ግርማይ ካብ ዓዲ ቀይሕ። ኣብ ናይ ማእከሎት ብጋንታ ድማ ቀዳመይቲ ንኡስ ዞባ ደቀምሓረ፣ ካልኣይቲ ንኡስ ዞባ ድባርዋ፣ ሳልሰይቲ ንኡስ ዞባ ዓዲ ቀይሕ ብምዃን እየን። ብውልቂ ዕዉት ዝኾነ ድማ ሴም ተስፋኣለም ካብ ደቀምሓረ እዩ። ኣብ ናይ ውልቂ ክረአ እንከሎ ድማ ቀዳማይ ሴም ተስፋኣለም ደቀምሓረ፣ ካልኣይ ሱሌማን ዓብዱ ካብ ደቀምሓረ፣ ሳልሳይ ኣዶናይ ጠዓመ ካብ ደቀምሓረ። ናይ ደቂ ኣንስትዮ 6 ኪሎ ሜተር ዝሸፈነ ቀዳመይቲ ንኡስ ዞባ መንደፈራ፣ ካልኣይቲ ደቀምሓረ፣ ሳልሰይቲ ድባርዋ። ብውልቂ ድማ ቀዳመይቲ ሄርሜላ ሳይሞን፣ ካልኣይቲ ቤቴል ኤፍሬም፣ ሳልሰይቲ ትርሓስ ተስፋጽዮን። ስዒቡ ሰንበት 3 መስከረም ኣብ ዝቐጸለ ንጥፈታት ድማ ኣብ ናይ ማእከሎት ደቂ ተባዕትዮ፣ ዓበይትን ደቂ ኣንስትዮ ክረአ እንከሎ፣ ብዙሓት ኣፍቀርቲ ስፖርት ዝተሳተፎ ብዓወት ጎብለል ዞባ ደቡብ ንኡስ ዞባ ዓዲ ቀይሕ ተዛዚሙ። ዓባይ ዋንጫን ወርቂ መዳልያን ድማ ተሸሊማ። ብሓፈሻ ኣብ ናይ ግዜ ውድድራት ናይ ማእከሎት ቀዳማይ ሴም ተስፋኣለም ብ20 ነጥቢ ካብ ደቀምሓረ፣ ካልኣይ ናትናኤል ጸጋይ ብትሽዓተ ነጥቢ ካብ ድባርዋ፣ ሳልሳይ እዮብ ጊደይ ብሸውዓተ ነጥቢ ካብ ዓዲ ቀይሕ። ኣብ ናይ ደቂ ኣንስትዮ ቀዳመይቲ ቤቴል ኤፍሬም ካብ መንደፈራ፣ ካልኣይቲ ሄርሜላ ሳይሞን ካብ መንደፈራ፣ ሳልሰይቲ ናርዶስ ጸጋይ ካብ ደቀምሓረ። ኣብ ናይ ዓበይቲ ናይ ግዜ ውድድር ቀዳማይ ኢሳያስ እንድርያስ ካብ ደቀምሓረ፣ ካልኣይ ተመስገን ነጋ ካብ ድባርዋ፣ ሳልሳይ ሄኖክ ዑቕባይ ካብ ዓዲ ቀይሕ። ኣብ ናይ ግዜ ናይ ጋንታ ማእከሎት ቀዳመይቲ ደቀምሓረ፣ ካልኣይቲ ድባርዋ፣ ሳልሰይቲ ዓዲ ቀይሕ። ኣብ ናይ ደቂ ኣንስትዮ ናይ ግዜ ጋንታ ክረአ እንከሎ ቀዳመይቲ መንደፈራ፣ ካልኣይቲ ደቀምሓረ፣ ሳልሰይቲ ድባርዋ። ኣብ ናይ ዓበይቲ ናይ ግዜ ድማ ቀዳመይቲ ዓዲ ቀይሕ፣ ካልኣይቲ ድባርዋ፣ ሳልሰይቲ ዓዲ ዃላ። ብንኡስ ዞባ ደረጃ ኣብ ናይ ማእከሎት ብጋንታ ክረአ ከሎ ቀዳመይቲ ደቀምሓረ፣ ካልኣይቲ ድባርዋ፣ ሳልሰይቲ ዓዲ ቀይሕ። ኣብ ናይ ደቂ ኣንስትዮ ብጋንታ ቀዳመይቲ መንደፈራ፣ ካልኣይቲ ደቀምሓረ፣ ሳልሰይቲ ድባርዋ። ኣብ ናይ ዓበይቲ ቀዳመይቲ ንኡስ ዞባ ዓዲ ቀይሕ ጎብለል ዞባ ደቡብ ክትከውን እንከላ፣ ካልኣይቲ ንኡስ ዞባ መንደፈራ ወርቂ መዳልያ፣ ሳልሰይቲ ንኡስ ዞባ ድባርዋ ድማ ነሓስ መዳልያ ረኺበን። ኣብቲ ናይ መዛዘሚ ስነ ስርዓት ሓላፊ ፕሬዚዳንት ፌደሬሽን ቅድድም ብሽክለታ ዞባ ደቡብ መምህር ተኣምራት ከሰተ ኣብ ዝሃቦ መብርሂ ከኣ፣ ጎብለል ማውንቴን ዞባ ደቡብ ንምርካብ ኣብ ሰለስተ ዲቪዥናት 135 ተቐዳደምቲ፣ 23 ጋንታት፣ ሰለስተ መድረኻት፣ ሓደ ናይ ጋንታን ግዜን ናይ ጽርግያ ውድድራት ከም ዝተኻየደ ገሊጹ። ንኹሉ እዚ ውጽኢት ንምርካብ ዝጸዓሩ ኣመስጊኑ። ብፍላይ ድማ ንዞባ ዓዲ ቀይሕ ዝነበራ ተራ ቀሊል ከም ዘይነበረ ከም ዘብርሀ ካብ ኣገልግሎት ዜና ዓዲ ቀይሕ ሚልዮን ኣፈወርቂ ዝሰደደትና ጸብጻብ ይገልጽ። ንሎሚ ሒዝናልኩም ዝቐረብና ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገንና ሰላም።